በስመ አብ ወወልድ ወመንፈስ ቅዱስ አሐዱ አምላክ። መጻጉዕ ነዊሕ ካ ጊዜ ምስጢር ሰዓን ምፍላጥ ካብ ሰብ ደሊኻዮ ትንሣኤ ካብ ዓራት ሰኣን ሰብ ካኢልካዮ ነቲ 38 ዓመት ክርስቶስ ምሰኻ ኸሎ ገሳጽ ዂሉ ዘመድ። መጻጉዕ ሕጂ እውን በይነየ ኣይትበል ኣለዉ ብዙሓት ንዓኻ ዝመስሉ ኣብ ታሪኽ ትማለኻ ብፍላጥ ዝነብሩ ብጸሎት ቅዱሳን ክንደ ዝምሕጸኑ ካብ ጐደቦ ምሕረት ዝልምኑ በይንኻ ይኮንካ ናይትበል በይነየ መን ክሎ ሎሚ ንዓኻ ዘይመስለ ንዘይፈልጡ ኸም ዝፈልጡ ዝቖጸረ ብመርዚ ቃል መናፍቃን ዘይተጠበረ በይንኻ ይኮንካን ብዙሕት እዮም ንዓኻ ዝመስሉ ንሕድገት ሓጢኣት ቁርባን ዘይቅበሉ ካብ ምስጢረ ቀንዴል ቤት ጠንቋለ ዝቐድሙ ንካህናት ገዲፎም ንሓሰውቲ ነቢያት ዝኽድሙ ኣማናዊት ቤት ሳይዳ ኣብ ጥቖም እናሃለወ ካብ ነግህ ክሳብ ሰርክ ንምሕረት እናተራሕወ ኩሉ ኣብ ሙዳይ ኸሎ ንዕኦም ግን ኮይኑ ኸምዚ የለ ክንደይ ክብሃል መጻጉዕ ሎሚ ንዓኻ ዝመሰለ ኣድባራት ገዳማት ሃገርና ጸጋኡ ዝዓዘዘ ብጸበል ማየ ጸሎት ክንደይ ዘይመሓረ ሰብኣይ የለካኒ ሎሚ ሰብኣይ ትድለ ትጋህ ጥራይ ብእምነት እዩ እቲ ዘይርአ ዝርአ ህድእ በርቂ ትሓው እንተ ደሊኻ ማዕበላት ዘግስጽ ሎሚ እውን ኣሎ ምሳኻ ከም ቤት ኣይሁዳይትኹን ምላኽ ርእስኻ ከም ቤት ኣይሁዳይትኹን ግዛእ ስጋኻ ፍቓድ እግዚኣብሔር ሕተት ቅድሚ ምውሳንካ። መጻጉዕ ልዝበል ሃዲኢኻ ኣጣልል ኢሎምኑ ገዲፍካ መጽሕፍቲ ገናጽል ኣብዚ ዘመን ምህሮ ዘመን ፍልጠት መጻጉዕ ኣይትኹን ሊቃውንቲ ሕተት ንመን ጠቒሙ ብስምዒት ሆ ምባል ብስብከት ቤት ኣይሁድ እውነኻ ምተላል ጽባሕ ድሕሪ ትንሣኤ ተጋጊኸ ኸይትብል ብጥብዓት ተረዲእኻ ተጸበ ተኣምረ ልኡል ካብ ሰብ እናተ ተስፋኻ ሰብ የብለይና ይትበል ተስፋኻ ብእግዚኣብሔር ይኹን ኣብ ሰብ ኣይትወከል ጥዕና የብሉን ኢሉ ኣይክልክለካን እዩ ግብኣተ ቤቱ ጽሩይ ልብ እምበር ጽሩይ ኩዳን ኣይኮነን ሚዛን እናቱ። ህድእ በል መጻጉዕ ቃንዛኻ ተጸመሞ ነቲ ቓል ጐይታ ኣብ መገዲ ኣይትሰንድዎ ኣዕዋፍ ኣለዋ ሎሚ ዘርኢ ዝለቕማ 36 ኸይፈሪ ብንጉሁ ዝወፍራ ተጸበ ተጸበ ብህድኣት ብትዕግሥቲ ትርእዮ እንዲኻ ዘለኻ እዚ እዋን ክመሲ ህድእ በል ዓራት ዝዓለም ጣዕሚ ትድለየሉ ኵሉ ይፈልጦን እዩ ዚ ጊዜ ዘንብብ እዩ ዘስተውዕለሉ። መጻጉዕ ሓንቲ ዓይንኻ ሲእንካ መንግሥተ ሰማያት ይሓይሽ ካብ እርኢ ኣለኹ እናበልካ ብኻልእ መገዲ ተላገስ ሓንቲ እዝንኻ ሲእንካ ዘለዓለማዊ ሕይወት ይበልጽ ካብ እናሰማዕኻ ብጋሻ እምነት ተንደልጽ ኣብ ዓውደ ምሕረቱ ንኮ ኣለዉ ዝመጽጉ ካብ ትምህርቲ ቤተ ክርስቲያን ዝብሉ ንዓይ ስምዑ ቤት መበለታት ንኣተዉ ስምሰብ ዘኽፍኡ ካብ ሽግር ምፍታሕ ኣብ መፍጣሩ ዝደኽሙ ኣለዉ ኸማኻ መጻጉዕ ተስፋ ዘርሕቑ ንእግዚኣብሔር ክንዲ ርሒቐዮ ርሕቕና ዝብሉ ጸጋኡ ሰዓን ምፍላጥ ካብ በረኸቱ ዝርሕቁ ምስቲ ምቓር ዝሰኣኑ ነቲ ዓብዪ ምሕረቱ። እሞ ሎሚ ህድእ በል ትዕግሥቲ ኣጥሪ ፍቕዱ ኣይትኺድ ጥዕና ክትደሊ ሕማም ኣይክልክልን እዩ ንምውራስ መንግሥቱ ታሪኽ ዘክር ካብ ነዌ ንልኣዛር ከም ዝፈቱ ስብሃት ለእግዚኣብሔር ልኡል ወለወላዲቱ ማርያም ድንግል ወለመስቀሉ ክቡር ወሓያል ኣሜን።